ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ብዛዕባ ህሉው ኩነታት ኤርትራን ኢትዮጵያን ትግራይን ኣመልኪቱ ብናሽናል ኤር ኢንተረስት ዝወጸ እዋናውን ኣገዳስን መግለጺ። ሶማልያ ነፈርቲ ኢትዮጵያን ቀጠርን ክጋጫ ቀሪበናሉ ዝነበረ ህሞት። ቃዛ ኣብ ከቢድ ሓዘን፣ 103 ኣባላት ስድርኡ ዝተቐጽፎ ኣቦ። ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ንህሉው ኩነታት ኤርትራ፣ ኢትዮጵያ፣ ትግራይ ዝድህስስ እዋናውን ሓፈሻውን መግለጺ። ኣብ ትግራይ ዘሎ ፖለቲካዊ ቅልስ እንታይ ክወልድ ዘይብል ሰብ ዳርጋ የለን። መሪሕነት ወያነ ኣብ ክልተ ተገሚዑ ሓደ ንሓደ ናይ ሓስማት ቅንጸላ እንዳገበረ ክኸይድ ይረኣይ። ገሊኡ ዲያስፖራ ትግራይ ንግዜያዊ መንግስቲ ይድግፍ፣ ገሊኡ ድማ ንማእከላይ ኮሚቴ ህወሓት ይድግፍ፣ ገሊኡ ድማ እቲ ፖለቲካዊ ጉዳግዳ ኣጽሊእዎ ጽግዕ ኢሉ ይዕዘብ። ተቃወምቲ ውድባት እውን ኣበይ ከም ዝጽጋዕ ጠፊእወን፣ ሓንሳብ ነቐፍቲ ሓንሳብ ድማ ወደስቲ ኮይነን ከም ኩዕሶ ቴንስ ካብን ናብን ክብላ ይውዕላ። ሚድያታት ትግራይ ብወገነን ነናተን ጉጅለ ፈጢረን ገሊአን ንግዜያዊ መንግስቲ ገሊአን ድማ ንማእከላይ ኮሚቴ ክውድሳ ይውዕላ። ኣብ ትግራይ ዘሎ ፖለቲካዊ ቅልስ እንታይ ከም ዝወልድ ንምፍላጥ ኣዝዩ ኣሸጋሪ እዩ። ሰልፊ ብልጽግና ብወገኑ ንማእከላይ ኮሚቴ ህወሓት ከዳኽም ስለ ዘለዎ ንትግራይ ኣብ ከባብን ዕጽዋን ኣቐሚጡ ፖለቲካ ክጻወት ጸኒሑ። እንተኾነ ድሕሪ ናይ 70 መዓልታት ዕጽዋ ኣኼባ ማእከላይ ኮሚቴ ህወሓት ንግዜያዊ መንግስቲ ኣብ ትሕቲ ቁጽጽሩ ከእትዎ ብምኽኣሉ ሸቐልቀል ፌደራል መንግስቲ ገንፊሉ ክወጽእ ጀሚሩ ኣሎ። ዶክተር ኣብይ ኣሕመድ ማእከላይ ኮሚቴ ህወሓት ምስ ሻዕብያ ዝርርብ ጀሚሩ ኣሎ ዝብል ዘይተረጋገጸ ወረ ባዕሉ ነፊሑ ባዕሉ ክኣምኖ ምስ ጀመረ ነቲ ክርእየካ ኣይደልን እየ ክብሎ ዝጸንሐ ዶክተር ደብረጽዮን ገብረ ሚካኤል ናብ ኣዲስ ኣበባ ክዕድሞ እዩ ተራእዩ። ማእከላይ ኮሚቴ ህወሓት ነቲ ብልጽግና ዝፈነዋ ወረ መስመራት 03 ኣቢሉ ምስ ሻዕብያ ይዘራረብ ኣለኹ ዝብል ወረ ከጋፍሖ ብምጅማሩ ፌደራል መንግስቲ ክሽርሸር ነዊሕ ኣይወሰደሉን። ፖለቲካ ንዝፈልጥ እዛ ስልቲ እዚኣ ትጠፍኦ ኣይመስለናን። ኣብ ትግራይ ዘሎ ፖለቲካዊ ቅልስ እንታይ ከም ዝወልድ ንምፍላጥ ኣዝዩ ኣሸጋሪ ጥራይ ዘይኮነስ ኣብ ኢትዮጵያ ዘሎ ፖለቲካዊ ቅልስ እውን ንምፍላጡ ኣዝዩ ኣጸጋሚ እዩ ኮይኑ ዘሎ። እቲ ካልእ ንኤርትራውያን ኣሸጊሩ ዘሎ ጉዳይ ማእከላይ ኮሚቴ ህወሓት ብሜድያታቱ ኣቢሉ ብዛዕባ ኤርትራ ምዝራብ ቀጺሉ ብምህላው እዩ። ብዙሓት ኤርትራውያን ኣብ ትግራይ ዝርከቡ ልሂቃን ብዛዕባ ዝምድና ምስ ኤርትራ ምዝራቦም ንጽቡቕ ድዩ ንሕማቕ ክሓቱ ቀንዮም ኣለዉ። መንግስትና ምስ ህወሓት ምስጢር ይዘራረብ ኣሎ ድዩ? እንተኾይኑኸ ምስ መን መንግስቲ ኢትዮጵያ ክጋጭወና ኣይክእልን ዶ? መኖም ከይሕሸና ምስ ትግራይ ምስራሕ ወይስ ምስ ፌደራል መንግስቲ? እዚ ሕቶታት እዚ ብዙሕ እዩ። እንተኾነ ጌታቸው ረዳ ነዛ ዘረባ ክፍንዋ እንከሎ እቲ ዕላል ጸወታ ክልተ ሰረቕቲ ሓሙኽሽቲ ስንቆም እዩ ገይርዋ። ቀዳማይ ፌደራል መንግስቲ ኤርትራ ምስ ፋኖ ትደናገጽ እያ ዝብል እምነት ስለ ዘለዎ ነዛ ህወሓት ምስ ሻዕብያ ትሰርሕ ኣላ እትብል 03 ዘበገሳ ባዕሉ እዩ። ምናልባሽ ህዝቢ ኣምሓራ ካብ ኤርትራ ንምርሓቕ ካብ ዝብል ዝንቡዕ ኣጠማምታ እዩ ነዛ ጸወታ ጀሚርዋ። ታክቲካል ኣለጌሽንስ ዝመስል ጸወታ እዩ ነይሩ ካብ ፋልማዩ። ካልኣይ ህወሓት ምስ ሻዕብያ ክንሰርሕ ጀሚርና ኣለና እትብል ናይ 03 ጸወታ ከተጋማድሓ ዝደለየትሉ ምኽንያት ድማ ንፌደራል መንግስቲ ኣማራጺ ኣለና ክትብሎ ስለ ዝደለየት እዩ። ዝሃበቶ መልሲ ናን ዲናያል ዲናያል ዝመስል ስልቲ እያ ተጠቂማ። ሳልሳይ ብወገን ኤርትራ ስትራቴጂክ ኣምቢጊዊቲ ወይ ድማ ስትራቴጂክ ዘይንጹርነት እዩ ዘሎ። እወ ዝብል መልሲ ኣይትስማዕን፣ ኣይፋሉን ዝብል እውን ኣይትሰምዕን። ንኤርትራ እቲ ጉዳይ መልሲ ማልኮም ኤክስ እዩ ምባል ቀልል። ኣብ ሓደ ኣጋጣሚ ማልኮም ኤክስ ብዛዕባ መሓዛ ምምሳልን መሓዛ ምዃንን ዘሎ ፍልልይ ክገልጽ ተሓቲቱ። ማልኮም ኣብ መንጎ መሓዛ ምምሳልን መሓዛ ምዃንን ዘሎ ፍልልይ ክገልጽ እንከሎ ኣብ መንጎ ተኹላን ወኻርያን ዘሎ ፍልልይ ምዃኑ ድሕሪ ምግላጹ ተኹላ መሓዛ ክመስል ዘይጽዕር እንስሳ፣ በንጻሩ ግን ወኻርያ መሓዛ መሲላ ሓደጋ እትፈጥር እንስሳ ምዃኑ እዩ ኣብሪሁ። ኣብ ሸውሃት መጺኻ ግን ክልቲኦም እንስሳ ሓደ ምዃኖም ብምግላጽ እዩ ፈላልይዎም። ማልኮም ነዚ ክገልጽ ዘገደዶ ዋይት ሊበራልስ ምስ ጸለምቲ ኣሜሪካውያን መሓዛ ዝመስል ዝምድና ዘለዎም፣ በንጻሩ ድማ ዋይት ኮንዘርቫቲቭስ ልክዕ ከም ተኹላ መሓዛ ክመስሉ ዘይጽዕሩ ግን ኣብ ሸውሃቶም ክልቲኦም ፍጹም ፍልልይ ዘይብሎም ምዃኖም ክገልጽ ስለ ዝደለዩ። ነዚ ኣናሎጂ ወይ ተመሳሳልነት ኣብቲ ዝተሓተ ሕቶ ምስ እንጥቀመላ እትህበና ስእሊ ኣዝዩ ንጹር እዩ። ሕራይ እምበኣር ኣብ ትግራይ ዝርከቡ ልሂቃን ብዛዕባ ዝምድና ምስ ኤርትራ ምዝራቦም ብዙሕ ክገርመና የብሉን። እቲ ምንታይ እቶም ኣብ ትግራይ ኮይኖም ጽቡቕ ኣምሲሎም ዝዛረቡ ወኻርያ፣ እቶም ኣብ ኣዲስ ኣበባ ኮይኖም ብጥሪኡ ዓሰብ ናይ መን እያ ዝብሉ ድማ ተኹላ ምዃኖም እዩ ክንጽረልና ዘለዎ። ኣብ ሸውሃቶም መጺኻ ሓደ ካብቲ ሓደ ዝፍለ ኣይኮነን። ኣብ ስልትን ኣገባባትን ናይ ኣበላልዓ ጥራይ እዮም ዝፈላለዩ። ኣብ ምብላዕ ፍጹም ፍልልይ የብሎምን። እምበኣርከስ ማእከላይ ሽማግለ ህወሓት ስልታዊ ጸወታ ይጻወት ዘሎ። ምስ ሻዕብያ ይሰርሕ ኣለኹ ብምባሉ ዝሃቦ ፖለቲካዊ ሓይሊ ክምዝምዝ ምህቃኑ ዓሻ የብሎን። መንግስቲ ፌደራል እውን ኣብ ስልታዊ ጸወታ ወያነ ተሸርሺሩ ዝሕዞን ዝጭብጦን ጠፊእዎ ብዛዕባ እቲ መዓንጣ ከም ዘሎ ዓሰብ ናይ መን እያ ክብል ዝጀመሮ ኣጀንዳ ቀይሕ ባሕሪ ሙሉእ ብሙሉእ ኣወንዚፉ ከም ዝብኢ ክሕንክስ ምጅማሩ ጸወታ ሰለስተ ጥቕሚ የብላን ክትብል እውን ኣይትኽእልን። በዚ ኮይኑ በቲ ፖለቲካ ምንዝርና እንተኾይኑ ኣብ ኤርትራ በጺሑ ግን ድንግል ዝኾነሉ ምኽንያት ፍጹም ኣይረኣየናን። ኣብ ማሕበራዊ መራኸቢታት ብዘይሰራሕካዮ ወለል ኩሉ ግዜ ይረአ እዩ። ብውሽጣዊ ዓቕሚ ኩባንያታት ህንጻ ኤርትራ ዝተሃንጸ ጽርግያ ምጽዋዕ ሸባሕ ሰረጀቓ እውን ሓደ ካብዚ ኮይኑ፣ ነጠፍቲ ማሕበራዊ መራኸቢታት ካልኦት ሃገራት ሃገርና ዝሃነጸቶ ኢሎም ክቀባበልሉ ኣይተዓዛዘብኩምን ዶ ትኾኑ? ብዙሕ እዋን ምስ ዝወረደና ተኸታተልቲ ብድሆታት ብረሃጽናን ደምናን ብዓቕምናን ዝሃነጽናዮ ይንኣስ ይዕበ ስራሕ ትሑት ግምት ክንህቦ ምርኣይ ልሙድ እዩ። እንተኾነ እቲ ብስም ከም ዋርሳይ ይከኣሎ ዝኣመሰለ ወፍርታት ዝፈሰሰ ረሃጽ፣ ዕድላት፣ ግዜ፣ ኮታ ናይ ሰብን ንብረትን ጸጋታት እዛ ሃገር ዋላ እኳ ከምቲ ሕልምታትና ኣይኹነልና ማለት ብናይ ደገ ቀጻሊ ተጻብኦ ብዝግባእ ሽትኡ ኣይህረም፣ ከነኽብሮን ግቡእ ዋግኡ ክንህቦን ግን ግድን እዩ። ጉግል ሪቨርስ ጌርካ ብምስሊ እዚ ኤርትራዊ ፕሮጀክት ዝተፈብረኸ ስንዕናዕ ሓበሬታ መሊኡ ኣሎ። ገለ ቆንጣሮ ጥራይ ኢና ኣብዚ ኣምጺና ዘለና። ብዝኾነ ሓደ ሓደ ግዜ ዓሪና ክንግንዘቦ ዘለና ብዓቕሙ ክንሰርሕ ስለ ዘይንኽእል ዘይኮናስ፣ እዚ ዝኣመሰለ ፖለቲካዊ፣ ቁጠባዊ፣ ጸጥታዊ፣ ዲፕሎማስያዊ ብድሆታት ገጢሞምና፣ በንጻር እዚ ገለ ነገር ክንሰርሕ ስለ ንኽእል ባዕልና ንኽእል ኢና ስለ ንብል እዩ እዚ ኩሉ ዝወረደ። እዚ ይብዛሕ ይውሓድ፣ የፍሪ ኣየፍሪ ኣብ ኤርትራ ዝተኻየደ ልምዓታዊ ዕማማት ዋላ ብሽርሕን ጎርሕን ይደረርት፣ እቲ ኤርትራዊ ሓይሊ ዝበሃል ግን ኣይተሓለለን። ገና ኣብ ውሽጢ ካልእ ተኣምራት ከርኢ መሰረተ ቁጠባ ምስ ሓድሽ ቅዱ ወይ ድማ ኢኮኖሚክ ሞዴል የንጽፍ ኣሎ። እቲ ከካብ ገዝኡ ዝወጸ ፈቐዶ ሃገራት ዓለምና ብሓባር ይኹን ብተናጸል ክሰርሖ ዝኸኣለ ዜጋ ድማ ክፈጥሮ ሓሊኑ ዘሎ ቁጠባዊ ማላዊ ምንቅስቓሳት ጽባሕ ተመሊሱ ምስቲ ተዋህሊሉ ዘሎ ናይ ውሽጢ ሃገራዊ ሓይሊ ተደሚሩ እንታይ ከም ዝፈጥር ንምግማቱ ኣየጸግምን። ኣብ 1940ታት 50ታት ኤርትራ ብቁጠባ ርእሳ ኣይትኽእልን እያ ንዝብል ውዲት ኢምብራጦሪያውያን ብሪጣንያን ኢትዮጵያን ንምምስሳይ ኩሉ መዳያዊ ኢንዱስትሪ ኤርትራ ክዓኑ ተገይሩ። ከም ሳዕቤኑ ኢንዱስትሪያዊ ሕብረተሰብ ወይ ሸቃላይ ሰብ ሞያ ስራሕ ስኢኑ ካብ ሃገር ተበቲኑ ክስደድ ተገይሩ። ነዚ ግን ህዝቢ ኤርትራ ዝወልዖ ቃልሲ ኣድሒንዎ። እዚ ኩሉ በዓል ሞያ ኤርትራዊ ሳሕል ከይዱ ኩሉ መዳያዊ መካናይዜሽን ፈጢሩ። ንኢትዮጵያ ብግዲ ምስ ማሽነሪኡ ክግዕዝ ዝተገብረ ናይ መሳንዕን መሃዝነትን ሕብረተሰብ ኤርትራ እውን ሸቀሉ ኣፍርዩ ንሰውርኡ ካብ ምዕንጋል ድሕር ኣይበለን። ድሕሪ ናጽነት ዝመጸ ደርማስ ምንቅስቓስ እዚ ኢንዱስትሪያዊ ሕብረተሰብን ዝፈጠሮም ትስፉው ጉዕዞ ምህናጽ ቁጠባ ኤርትራ እውን ናይ ትማሊ ህያው ምስክር እዩ። እንተኾነ ነዚ ንምቕልባስ ዝተባርዐ ኲናት ወራር ወያነን ምንግልታዕ፣ ምዝራፍ፣ ክኢላዊ ዓቕምን ሰብ ርእሰ ማልን ዜጋታት ካብ ኢትዮጵያ ብድሕሪኡ ዝሰዓበ ናይ ልዕሊ 20 ዓመት ተጻብኦ ተነጽሎ ድማ ስዒቡ እንሆ ሕጂ እውን ኣይተጸዓድናን። ሰጊርናዮ። እዚ በዓል ሞያ ሞተራ ቁጠባ ሃገር ዝኾነ ኢንዱስትሪያዊ ሕብረተሰብ ኤርትራኸ ብዝወረዶ ምንግልታዕ ማልስ ብዘይምርካቡ ስደትን ከረትን ተስፋ ቆሪጹ ኣሪጉ ተሃሚሹ ዶ ወይስ ካልእ ኤርትራዊ ሓይሊ ጸፊኡ ከይዱ ኣሎ ንዝብል ሕቶ እቶም ኣብ ውሽጢ ሃገርን ወጻእን ምስ ኩሉ መዳያዊ ብድሆ ዝዕመሙ ዘሎ ቁጠባዊ ርግኣት እኹላት እዮም፣ ንምስክር ድማ ብቑዓት እዮም። ሶማልያ ነፈርቲ ኢትዮጵያን ቀጠርን ክጋጨያ ቀሪበናሉ ዝነበረ ህሞት። ኣብ ክሊ ኣየር ሶማልያ ዝጓዓዛ ዝነበራ ነፈርቲ መንገዲ ኣየር ኢትዮጵያን ቀጠርን ብሰንኪ ተቖጻጸርቲ ትራፊክ ኣየር ሞቓዲሾ ዝተዋህበን ግጉይ ሓበሬታ ክጋጨዋ ቀሪበን ነይረን ዝብል ጌጋ ምዃኑ በዓል ስልጣን ሲቪል ኣቪዬሽን ሶማልያ ነጺጉ። ቀዳም 16 ለካቲት 2016 ዓመተ ምህረት ክሳዕ 6:30 ድሕሪ ቀትሪ እታ ካብ ዶሃ ናብ ኡጋንዳ እትበርር ዝነበረት ነፋሪት ብጌጋ ኣብ ተቖጻጸርቲ ትራፊክ ኣየር ሞቓዲሾ ብራኸ ክትውስኽ ተነጊርዋ። ምስታ ነፋሪት ኢትዮጵያ ክትጋጮ ኣብ ሓደገኛ ርሕቀት ከም ዝነበረት በዓል ስልጣን ኣቪዬሽን ሶማሊላንድ ሓቢሩ። በዓል መዚ ኣቪዬሽን ሶማልያ ግን ኣብ መንጎ ክልቲአን ነፈርቲ ዘሎ ርሕቀት ስግኣት ዝፈጥር ከም ዘይኮነ እዩ ነጺጉ። ኣብ መንጎ ክልቲአን ነፈርቲ ዝነበረ ርሕቀት ሓደገኛ ኣይነበረን፣ ኣብ ንቡር ደረጃ ብራኸ እየን ነይረን ክብል በዓል ስልጣን ኣቪዬሽን ሶማልያ ኣሕመድ ማኪሊን ሓሰን ንቢቢሲ ሶማልያ ተዛሪቡ። እቲ ዋንነታ ናይ መንገዲ ኣየር ቀጠር ኳተር 6U ዝኾነት ነፋሪት ብተቖጻጻሪ ትራፊክ ኣየር ሞቓዲሾ ካብ 38,000 ጫማ ናብ 40,000 ጫማ ክትድይብ ከም ዝተነገራ በዓል መዚ ሲቪል ኣቪዬሽን ሶማሊላንድ ሓቢሩ። ኣብ ተመሳሳሊ እዋን ምስታ ካብ ኣዲስ ኣበባ ናብ ዱባይ ኣብ 39,000 ጫማ ብራኸ ትበርር ዝነበረት ቁጽሪ 602 ነፋሪት መንገዲ ኣየር ኢትዮጵያ ክትጋጮ ቀሪባ ነይራ። ሲቪል ኣቪዬሽን ሶማሊላንድ ኣብ መንጎ ክልቲአን ነፈርቲ ዘሎ ርሕቀት ሓደገኛ ምንባሩን ካብቲ ምግጫው ዘድሓነን ኣብ መንጎ እተን ክልተ ነፈርቲ ዝተተኽለ ጸረ ምግጫው ስርዓት ምዃኑን ገሊጹ። እቲ በዓል ስልጣን ኣብ ዘውጽኦ መግለጺ፣ ጽቡቕ ኣጋጣሚ ኮይኑ እቲ ኣብ ክልቲአን ነፈርቲ ዝነበረ ስርዓት ህጹጽ መጠንቀቕታ ሂቡ፣ ኣብ ተመሳሳሊ ብራኸ ካልእ ነፋሪት ከም ዘላ ዘመልክት እዩ ድማ ኢሉ። ነዚ ብዝምልከት በዓል ስልጣን ኣቪዬሽን ሶማልያ ካብ ስርዓት ጸረ ምግጫው ነተን ነፈርቲ ዝተዋህበ መልእኽትታት መጠንቀቕታ ሓደጋ ዘይኮነስ ምኽሪ ምዃኑ ገሊጹ። ብኣንጻሩ ኣሕመድ ማክሊን ኣብ 40,000 ጫማ ብራኸ ንምብራር ምስ መንገዲ ኣየር ቀጠር ርክብ ከም ዝገበሩ ገሊጹ። መንገዲ ኣየር ኢትዮጵያ ብተመሳሳሊ ብራኸ ይበርር ከም ዝነበረ ብምግላጽ፣ ኣብ መንጎ ክልቲአን ነፈርቲ ዝነበረ ርሕቀት ሓደገኛ ከም ዘይኮነ እውን ገሊጹ። ኣብረርቲ ቀጠርን መንገዲ ኣየር ኢትዮጵያን ብተቖጻጸርቲ ትራፊክ ኣየር ሶማልያ ጌጋ መምርሒ ከም ዝተዋህቦምን ክዘራረቡ ከም ዝተሰምዑ ሓደ በዓል ስልጣን ሲቪል ኣቪዬሽን ሶማሊላንድ ድማ ገሊጹ። ድሕሪ እዚ ፍጻሜ ነፋሪት መንገዲ ኣየር ኢትዮጵያ ኣብ ጅቡቲ ዓሊባ ጉዕዞኣ ከም ዝቐጸለት ምፍላጥ ተኻኢሉ ኣሎ። ቢቢሲ ካብ ሰበ ስልጣን ሶማልያን ሶማሊላንድን ጸብጻብ ናይቲ ፍጻሜ ብነጻ ከረጋግጽ ኣይከኣለን። ከምኡውን ወነንቲ እተን ነፈርቲ ዝኾኑ መንገዲ ኣየር ኢትዮጵያ ይኹን ቀጠር ብዛዕባ እቲ ፍጻሜ ክሳብ ሕጂ ዝበልዎ የለን። ቃዛ መን እዩ ባባ ክብለኒ? ንብዓት 103 ኣባላት ስድራ ዝተቐስፈ ኣቦ። ኣሕመድ ኣሊ ገፈሪ እታ ንስድሩ ዘጥፍአት ቦምባ ኣይረኸበቶን። ኣብ ከተማ ቃዛ ብዝተፈጸመ ምጥቃዕቲ ኣየር ኣብ መንበሪ ገዝኦም ተኣኪቦም ዝነበሩ 103 ኣዝማዱ ክቕተሉ እንከለዉ፣ ንሱ 80 ኪሎ ሜትር ርሒቑ ኣብታ ዝተጎብጠት ምዕራባዊ ገማግም ከተማ ያሪኮ እዩ ነይሩ። ኣሕመድ ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል መጥቃዕቲ ኣብ ዝኸፈተትሉ እዋን ኣብ ተል ኣቪቭ ስራሕ ህንጻ ይሰርሕ ነይሩ። ብሰንኪ እቲ ነቲ መጥቃዕቲ ዝመጸ ኲናትን ወታደራዊ ዕጽዋ እስራኤልን ግን ናብ በዓልቲ ቤቱን ሰለስተ ንኣሽቱ ደቁን ክምለስ ኣይከኣለን። መዓልታዊ መስመር ቴሌፎን ኣብ ዝፍቀዶ ኣብ ተመሳሳሊ ሰዓት ቴሌፎን ደዊሉ ይረኽበን። ምሸት 8 ታሕሳስ እቲ ደብዳብ ነፈርቲ ክፍጸም እንከሎ ድማ ምስ በዓልቲ ቤቱ ሽሪን ብቴሌፎን የውግዕ ነይሩ። ክትመውት ምዃና ተረዲእዋ ነይሩ። ንዝኾነ ዝገበረቶ ሕማቕ ይቕረ ክብላ ነጊራትኒ። ከምኡ ምባል ከም ዘየድሊ ነጊረያ። ኣብ መንጎና ዝነበረ ናይ መወዳእታ ዕላል ቴሌፎን ድማ ንሱ እዩ ነይሩ። እዚ ዓቢ መጥቃዕቲ ቦምባ ክፍጸም እንከሎ ኩሎም ኣባላት ስድርኡ ምሸት ኣብ ገዝኡ ኣኩ ነይሮም። በዓልቲ ቤቱን ሰለስተ ንኣሽቱ ደቁን ታላ፣ ላናን ናጅላን ተቐቲለን። ብተወሳኺ እቲ መጥቃዕቲ ንኣደ ኣሕመድ፣ ኣርባዕተ ኣሕዋቱን ስድራ ቤቶምን ከምኡውን ዓሰርተታት ኣኮታቱን ደቂ ሓወቡኡን ቀቲሉ። ብድምር ልዕሊ 100 ኣዝማዱ ሞይቶም። ድሕሪ ልዕሊ ክልተ ወርሒ ገለ ሬሳታት ገና ኣብ ትሕቲ ፍርስራስ ኣባይቲ ተደርብዩ ይርከብ። ኣብ ዝሓለፈ ሰሙን ድማ በዓል ልደት ናይታ ንእሽቶ ጓሉ ነይሩ። ናጅላ ብህይወት እንተትህሉ ነይራ 2 ዓመት ምመልአት። ኣሕመድ ሕጂ እውን ሓዘኑ ክድብስ ይቃለስ እዩ ዘሎ። ሬሳ ደቁ ክርኢ ወይ ኣብ ስነ ስርዓት ቀብሮም ክርከብ ስለ ዘይከኣለ፣ ኣብ ውሽጢ እቲ ዝኾነ ምንቅስቓስ ዘይብሉ ግን ድማ ብንብዓት ዝተዋሕጠ ገጹ ኮይኑ፣ ሕጂ እውን ብህሉው ግዜ ይዛረበለን። "ደቀይ ንዓይ ንኣሽቱ ኣዕዋፍ እየን" ይብል። ክሳብ ሕጂ ነቲ ዘጋጠመና ክኣምኖ ኣይከኣልኩን። ኣብ ሕልሚ ዘለኹ ኮይኑ ይስምዓኒ። ስእሉ ደቁ እናረኣየ ምእንቲ ከይሰናበድ ኣብ ገጽ ቴሌፎንን ላፕቶፕን ዝነበረ ስእለን ኣልይዎ ኣሎ። ሕጂ ካብ ውሑዳት ብህይወት ዝተረፉ ኣዝማዱን ጎረባብቱን ዝረኸቦም ዛንታታት እቲ ክስተት ጥራይ እዩ ሒዙ ተሪፉ። መጀመርያ ኣብ ኣፍ ደገ ገዛ ስድርኡ ሚሳይል ከም ዝሃረመ ነገርዎ። ተሃዊኾም ወጺኦም ናብቲ ኣብ ጥቕኡ ዝነበረ እንዳ ኣኮይ ከይዶም። ድሕሪ 15 ደቓይቕ ነፋሪት ውግእ ነቲ ገዛ ሃሪማቶ። እቲ ስድራ ቤት ኣሕመድ ዝተቐትለሉ በዓል ኣርባዕተ ደርቢ ገዛ ካብ ማእከል ሕክምና ሃሳሃባ ኣብ ኩርናዕ ዘይቶን ዝበሃል ከተማ ቃዛ ዝዓረፈ እዩ ነይሩ። ሕጂ ሃደሽደሽ ኢሉ ናብ ዝፈረሰ ኮንክሪት ተቐይሩ ኣሎ። ኣብ ዝባን እቲ ፍርስራስ ድማ ቀጠልያ ፕላስቲክ ኩባያ፣ ሓመድ ዝመልኦ ቁርጽራጽ ክዳውንትን ይረኣዩ። ዝተጨፋለቐ ፍሬም ናይ ሓንቲ ብሩራዊ ዝሕብራ መኪና ኣብ ጥቕኡ ኣብ ትሕቲ ኣኻውሕ እቲ ኮንክሪት ትረኣይ። ሓደ ካብቶም ብህይወት ዝተረፉ ኣዝማድ ኣሕመድ ዝኾነ ሓሚድ ኣልጉፈሪ፣ እቲ መጥቃዕትታት ምስ ተጀመረ እቶም ናብቲ ጎቦ ዝሃደሙ ከም ዝደሓኑ፣ እቶም ኣብቲ ገዛ ዝተዓቕቡ ድማ ከም ዝተቐትሉ ንቢቢሲ ተዛሪቡ። ዘየቋርጽ ነበልባል እዩ ነይሩ። ኣብተን ኣብ ጎኒ ገዛና ዝነበራ ኣርባዕተ ገዛውቲ መጥቃዕቲ ተፈጺሙ። ኣብ ነፍሲ ወከፍ 10 ደቓይቕ ንሓደ ገዛ ይሃርሙ ነይሮም። ካብ ስድራ ቤት ጉፈሪ 110 ሰባት ኣብኡ ነይሮም። ደቅናን ኣዝማድናን ብዘይካ ብኣጻብዕ ዝቑጸሩ ኩሎም ተቐቲሎም። ካብቲ ሓደጋ ዝደሓኑ ሰባት እታ በኹሪ ግዳይ ጓል 98 ዓመት ዓባዮም እያ ነይራ። እቲ ብዕድመ ዝነኣሰ ድማ ቅድሚ 9 መዓልቲ ጥራይ ዝተወልደ ህጻን እዩ ነይሩ። ካልእ ዘመድ ኣሕመድ ተባሂሉ ዝጽዋዕ ወዲ ሓወቦኡ ካብ መጥቃዕቲ ኣየር ክልተ ዓበይቲ ነተጉቲ ከብርህ እንከሎ፣ ቅድመ መጠንቀቕታ ኣይነበረን። ገለ ሰባት ድሮ ካብዚ ከባቢ እንተዘይወጹ ነይሮም ኣማኢት ምተቐትሉ። ሕጂ እቲ ከባቢ ፍጹም ዝተፈለየ እዩ። መዕረፊ መካይን፣ መኽዘን ማይ፣ ከምኡውን ሰለስተ ገዛውትን ሓደ ዓቢ ገዛን ነይሩ። እቲ መጥቃዕቲ ንሓደ ሙሉእ መንበሪ ከባቢ እዩ ኣጥፊእዎ ኢሉ። ሓሚድ እቶም ብህይወት ዝተረፉ ሰባት ነቲ ሬሳታት ካብቲ ፍርስራስ ንምውጻእ ላሕ ይብሉ ነይሮም። ነፈርቲ ኣብ ሰማይ ዘንብያ ነይረን። ኣስክሬናት ከነውጽእ ኣብ እንፍትነሉ ሰዓት ድማ ኳድሮኮፕተራት ይትኩሳና ነይረን። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።